ጥዕና በለይ ከመይ ተምሲው ሎሚ ቀዳም 23 ጥቅምቲ 2021 ወይ ድማ 13 ጥቅምቲ 2014 እዩ። ናይ ሎሚ ቀዳም ሰንበት መስተናድኡና ንጉዳይ ናይ ሕልና እስራት ኤርትራ መልኪቱ ብዛዕባ ዝካየድ ዘሎ ፈተነ ክሲ ክንርኢና ሰራፍ ሳየ ነቲ መደብ ብምልላይ ምሳኹም ክጸንሒ ኣብ ቀረባ እዋን ብዙሓት ትካላት ዝፈረማሉ ንመንግስቲ ኤርትራ ብሕጊ ማግነቲስኪ ክኽሰስ ዝጽውዕ ጋዜጣዊ መግለጺ ተዘርጊሑ ነይሩ። بمسارة تتصحف منغست إرترا ني إرترا سويدناوي غازيطانيا داويت يساقن كالوت بصوتون لعل 10 عامت بزي حق سلازاسروم نفصمت اتبدل زعلم معقب كغبر زصوعيو ابزنا يلوم مدبنا بقر نتبغسون اغبابن اتصاوعيت كنرينا አጋይሽና ኣብ ጉዳይ ስደተኛታት ሰብአዊ መሰላት አተኩራ ነውሕ ዝሰርሐት ሜሮን ስጢፋኖስን ሓውን ጋዜጠኛ ዳዊት ይሳቅ ኢሳያስ ይሳቅን እዮም ክልቲኦም አጋይሽና ኣብ ስዊድን እዮም ዝነብሩ ምንያ አፈወርቂ ነቲ ዘተመሪሓቶላ ናው خسكركم ተከታተልዎ ዘለኹም መደብ ንመንግስቲ ኤርትራ ብሕጊ ማግነቲስኪ ክኽሰስ ብዛዕባ ዝግበር ዘሎ ፈተነ እዩ ተዛተይቲ ሜሮን ስጢፋኖስን ኢሳያስ ይሳቅን እዮም ምንያ አፈወርቂ አተዛትዮም ዘላ نخلتهم فقدني هاسلزكم بطعمي إذا مسجنكم نلومي مزراربي مخنيات كويننا زلو لانكنا زوات أحد حبراوي غازيت أو مجلات نيرو قبل علي العلو سب السلطان من قصتي إرتراز قنعنا ماغنيتيستيك معقب كجبر زوع متوع تايو استمجمر تاخد خنجمر جن زي ماغنيتيسكي بهالحقي انتايو قرب بو خنجمر استي ميرون ماغنيتيسكي أكت هذا رشاوي ناي تاكس لوير زنبر سيرجي ماغنيتسكي زبحال منغستي روسيا يمرمر نيرو مالتي او زغبر نبر كورابشن نعيتات انداطاريا كله نعو خغالت يلو ناي 250 مليون ترك خمس نبر نعو يصار نيرو مالتي ابزي مونغوزي نعاتهم خغالت قم كبل كله اسيروم منغست اسيرو نعو اب اسر بيت بزح حساراتيو بزح تاغمات بزح حمامات اغاطيمو دحر بخلتش حنشعتن مويتو مالتيو السو أبتأسر بيت مويتو هجي السو مسموته نعو عاركو أمريكاوي نيرو بيل براودر يبهال هافتام أمريكاوي بو إنفلوينس لزنبرو أبتي ناي منغست أمريكا بزوح لوبي جيرو حدا حقي كفترالو نزقو دايزسي أكاونتابلي تخلو حتى تنت كلو الله سؤالو خموتاي كإليني حدثة ولا كلا عدي قبر تقبن بمبال بيل براودر بيل زيا انتروديس كيرو ناب سيناترز كلتا سيناترز رخيبو ساتهم كا تعق متشم بخلتشحن 10 تخلتن بريزيدنت باراك اوباما نتشعق جيز نبرة تقريقو مالتيو بخلتشحن 10 شدشتن دما جلوبال ماغنتسكي اكتخا دارقا كلنا هاقرات معولات هاقرات اللوا أنا أو مالتيو صبحهم أزمت أتيا بشمو بسرقة ماغنتسكي تا حقتي ماغنتسكي أكت تباهي لا تطوع سوخات حتى النت أبزوخنا علم تجبر جبنات أبزوخنا عدهم كحد كسس كم تخيل تانكشن كتجبر كم تخيل تناي إيكونومي سقطت كتجبر كم تخيل استفل عليه نتهم جبرتي كيس جبرو نتهم بايلت جبرو نتحجز تحشو سبات بقال ما قد جاركاس بريجر نمقبار تباهيلو استدالو حقيقو السو مالتيو هراي سلازي خمس بالكيو سبا سلطان ولا بسلطان مون كوينم ولا بكالون كوينم بزلوم حلفنت منالبات حلفنتهم بزي اغباب وي بزي غبو زتطقملو تحتاتنت نخلو زوص بشم زراشاوي تسيمه حق وي اكتي يختلو يدلخي بهم يزفلت سلازي أبزخون هاجر كونكا أبزخون هاجر نزت تفلسمس كاسيسكا ناب حقه تقرب تخيل كمون استفعل على سقوم تتابع العليا من خصوصا يجبر من ده اللي هيكونه أي إقتصادي تقطعات كتجبر تخيل نابنت زخون نايتي استخاخت كونسولت ده لها عدي
ገንዘብ ኣብ ካልእ ዓዲ ንዝህሉ ገንዘቦም ፍሪዝ ምግባር እቶም ተኸሰስቲ ሰባት ክሬዲት ካርድ እንድሕራለዎም ኮይኖም ምስ ክሬዲት ካምፓኒታት ተሰማሚዑ ናታቶም ክሬዲት ጠጠው ምባል ከም ዘይገሹ ምግባር ኣብ ደገ ተወፂኦም ማዕረ ክትከሶም ትኽእል ማለት እዩ ንኽወፁ ከም ዘይትእል ኢኻ ትገብር ተቐንዲ በዚ ከዓ ፀቕጢ ሃልይዋታ ሃገር ነቲ ጌራቶ ዘላ ነቶም እሱራት እዮም ነቲ ካልእ ክትተግብሮ ትኽእል ነገር ተገዲዶም ፍታሕ ንኸምፅሎም ዝግበር ፀቕጢ ዓቕሊ ፅበት ንኽህልዎም ኢልካ ትገብሮ ነገር እዩ ማለት እዩ ኣራይ ስለዚ እዚ ሕጂ ደንቅነ ወፂኡ ዘሎ ሓባራዊ ጋዜጣዊ መግለፂ ኣብ ላዕለዎት ሰበስልጣን መንግስቲ ኤርትራ ዘቕንዐ ናይ ማግነስቲክ ማዕቀብ ክግበር ዝቐረበ መፀዋዕታ እዩ ነዚ መፀዋዕታ እዚ መን እዩ ኣቕሪብዎ ሜሮን ነዚ መፀዋዕታ እዚ ንነዊሕ ግዜ ክንሰርሐሉ ዝፀናሕና መፀዋዕታ እንድዩ ቀዳምነት ኣብ ሽወደን ነዊሕ ዓመት ዳርጋ 9-10 ዓመት ዝኸውን ብሓዊ ንዳዊት ኢሳያስ ከምኡ ናይ ሪፖርተርስ ዊዛውት ቦርደርስ ናይ ሽወደን ጨንፈር ነዊሕ ግዜ ተፈቲኑ ዝነበረ እዩ ግን ክሰልጥ ስለዘይከኣለ እስከብ ካልእ ሃገራት ንፈትን ብምባል ናይ ቦክሰስ ፋውንዴሽን ዝበሃሉ ኣብ ጀርመን ዝርከቡ ትካል ከምኡ ከዓ ናይ ራውል ዋለንበሪ ሪሰርች ሰንተር ናቶም ሰራሕተኛታት ነዚ ጉዳይ እዚ ጉዳይ ዳዊት ንነዊሕ ዓመታት ሪሰርች ይገብሩ ስለዝነበሩ እስከ ካልእ ሃገራት ንፈትን ብምባል ንእሽተይ ዕድላት ረኺብና ኣብ ካናዳ ክንገብር ከነእትዎ ከም ንኽእል ዕድል ምስ ረኸብና ሞ በቃ ኣብ ካናዳ ንግበሮ ሽወደን ካብ ዘይተቐበለቶ ብምባል ከባቢ 13 ወርሒ ዝኸውን ነዚ ጉዳይ እዚ ክንሰርሐሉ ፀኒሕና ሕጂ ቅድሚ 2 ወርሒ ኣቢሉ ኸውን ከዓኒ ኣብ ብዕሊ ምስ ናይ ራውል ዋለንበሪ ጠበቃታት ናይ ሂውመን ራይትስ ሰንተር ናይ ራውል ዋለንበሪ ሂውመን ራይትስ ሰንተር ኣብኡ ዘለዉ ጠበቃታት እሳቶም ወኪሎምና ከዓ ነቲ ጉዳይ ናብ ካናዳ ኣትዮም ኣለዉ ማለት እዩ ስለዚ መበገሲኡ ዳዊት ኢሳቅን ምስኡ ተኣሲሮም ዘለዉ ጋዜጠኛታትን ናታቶም ጉዳይ ብዝምልከት እዩ ተባሂሉ ዘሎ ትፅሑፍ እውን እስኸውን ትነግረን ዘለኹሞ እስቲ ኢሳያስ ሓውኻ ዳዊት ኢሳቅን ከምኡውን ቶም ካልኦት ምስኡ ተኣሲሮም ዘለውን ነዚ ዝምልከት ካብ ኮነ እስቲ ብዛዕባ ዝትፈልጦ ቁርብ ኣካፍለና وانا خمسة ميرون ديفلوبت خمان سبب شودن فتينا نيرنا 3 ጊዜ እዚኦም ሪፖርት ዊዛውት ቦርደር ጋዜጠኛ ብሬዶ በኸመን ባሉ ሕጂ 3 ጊዜ ፈቲና 3 ጊዜ ከዓ ተፋር ሕጂ ከዓ እዚ ሳይ ፍትሽነ ኢሉ ዓሚ ኦክቶበር አቢልና ኣብፅሕና ለና ሽዑ ከዓ ድሕሪ ወርሒ ገለ ከዓ ኣይ ቅበሉና ኢሉት ኣኽባር ሕጂስ ኣብ ዓዲ ሳይሰለጠን ሕጂ ብኸምኡ ከዓ ኣብ ካናዳ ሲገሩ ምናልባሽ ካናዳ ከዓ ቅበልዎ ኾኑ እዮም ወላ ተቐቢሎ ኸማን ኾኑ እዮም ኣብዚ ዓዲ ግን ብሰንኪቲ ጉዳይ ናይ ዳዊት እንታን ሪሌሽንስ ኤርትራ ከይባላሾ ኢሎምስስ ኣይተቐበልናዮን ተኻር ሕጂ ግን ኢሉ ግን እዚ ክትተሽ ይኽእል እዩ ገበደኛታት ስለዝኾኑ ብገበን ከዓ ክንሕዞም ንኽእል ኢና ናብ ዓዲ ከኣቱ እንድሕር ኮይኖም ግን ብሰንኪቲ ሪሌሽንስ ኤርትራ እንታ ከይባላሾ ክትንክፎ ክትተሽ ይኽእል ኢሉ جاءوا تطويلو ميرون شودن نزي ماغنتسك اكت سلازي فرمتلو وي سلازي تقبلتو ديان اب كندا خوينو زلو كخون زي كالب شودن ما شودن فراميتا شودن ناي بعلاكم احق علنا بزعدي ابزغنا على مستقبره جبن قدم زناي ماغنتسك اكتات حيزو شودن كما عينات تمساسال حق سلازنبرا تخسي كاليو نزغنا تكتكس تخلي حق العد استقبره ግን ሽወደን እትናቶም ፖሊሲ ኩሉ ግዜ ሳይለንት ዲፕሎማሲ ብሕቡእ ኮንካ ኣብ ዕፁ ማዕፆም ዝርራብ ጥራሒና ንኣምን ዝብሉ በዚ ምክንያት እዚ ጉዳይ ዳዊት ን20 ዓመት ከምዚ ኢሉ ከይፀኒሑ ኣዝዩ ሕማቅ ዝኾነ ፖሊሲ እዩ ዘለዎም ኣብ ከምዚታት ማለት እዩ በዚ ምክንያት እዚ ካብቲ ነዚ ምግባር እቲ ምስ ኤርትራ ዘሎ ርክብና ጠጠው ክብል እዩ ማዕፆ ክዕፆ እዩ መሊሱ ክገዶ እዩ ብዝብል ምክንያት እዮም ነዊሕ ዓመታት ክሳይ ዝብሉ ማለት እዩ ንሕና ኣነ ከምኡን ኢሳያስ ብዙሕ ግዜ ኣብ ፓርላማ ናይ ሽወደን ቀሪብና ትሕጎም ከም ዘይንድግፎ ትሕጎም ሕማቅ ሕጊ ምዃኑ ትሕጎም ክቕየር ከም ዘሎ ሳይለንት ዲፕሎማሲ ንወላ ሓደ ይጠቐመን ልዕሊ 20 ዓመት እንታይ ሞ ካብ ዝኸስእ ነገር ክወርዶ ይክእልን እዩ ዳዊት ፖሊሲኹም ቀይሩ እንዳበልና ንነዊሕ ዓመታት ልዕሊ 14-15 ዓመት ገና أتحزنا إنا خون بلوم لنا تقعد حجي جن بوليسيوم مغير أبيوم مالتيو نمنتاي مخنياتيو نعاتهم يزملكت جن بزين قفيهم شو دنا نزحنا قفهم ناي شو دنا جازيت أتات كلنا نقفهم بز بوليسي مخنيات زمالتيو أب كندا جن تسواس لزرهبنا
بوشتي نفلتهم سوات نزرارم نيرنا خبت منقص تخل أتليس كأتو خمسة خلن أبساعة زي دارجة دلوقت كم زرلون كوينوس لستسمعنا كأنا زود دايز تعرنا له بس مخنيات زي ناب كندا أتيلو نهلا زرو كل تورحن فرع نخون ولا ثلاث تورحن قريبهم خون خل إكزاكت سمع ألت في أي ذكران إذا أتوصل تقول داي خيدالو حجي ماغنتس كساتهم يتقوون ناتاتهم ملفينا نتبزلنا خنرينا مالتي ስለዚህ ሽወደን ፖሊሲ ወይ ተስዕቦ አካይዳ ሳይለንት ዲፕሎማሲ ማለት ውሽጢ ምስቶም መንግስታት ምዝራራብ ዝብል ምዃኑ ገሊጽ ክልያለኹሞ በዚ ዲፕሎማሲ እዚ ተጠቂሞም ከብዛዕባ ዳዊት ኢሳቅ ኹን ካልኦት ዝረኸብኩም ሓበሬታ ብወገን መንግስቲ ኣሎ ዶ ኢሳያስ ብዛዕባ ሃለዋቱ እሱስ በሐፍሻውስ የተመንግስትስ ንዛረቡ ማለና ይደብል ቀሲልና ብጣውላ ጌርና ፈትሖይና ይደብል ግን ህግደት ተፈልጦም ዲፕሎማሲ ፈቱንም አይዛረቡንም መልሰሂቡንም كجس سجع حج 5 مليون دبلتس دحر 10 عامتس بناتيريتهم دحريسس ولا حتى لو تيري رخبان لو تتركنا برخاده وتقدم سوته ማለት ብዛዕባ ሃልዋቱ እንተወሓደ ምናልባት እቲ ኤምባሲ ዲ ወይ ገለ ኣብ ከምዚ ኩነታት ኣሎ ሃልዋቱ ከም ዘሎ ዝብላሕ ዝመጻኩም ሓበሬታ እንተሃልዩ ኢለ የለን ስሰለን ጽቡቅ ንሓልፍና ብዝቕጽል ኣብዚ ናይ እዚ ሕጂ ብወገን ካናዳ ዝቐረበ መን እዮም ተኻፊሎም ዘለዉ ሜሮም أبزي تي تم عندي تي تم مسرتي خمس بالك أنتم توعهم محضر يوم نزود دايز حج كم أتيوم مزلو نايراول والنبري Human Rights Center مالتيو أبي مسر بيزم مدبرهم أب كندا زلو صمم حيزم مزلو نتقول داي تمسمعتي تخلص راح جن بأنا تجيرو مالتيو كابزنينيو ناتهم تمقاتاتينا نقدفهم نعاتهمينا نتبع بساتهم بزبلونا خستات بساتهم بزجبرو تعر بحجي نريو قدايو تتعر جنا بأتاتهم ترح زي كونه هجي تتقط انديونة منجست كندا بإرت قدامنا بإرتران كنداويان إرترانا بكندا زومتو ناتاتهم دقفكت لي إذي نناتهم منقستات نتناتهم زي سبسلطانات نتحفو ديوم بستفل عليه مقدد دقافهم نزل ماغنتسكي زي نحنا كم إرتران كنداوين ندقفو إنا بزبل ساتهم ناتاتهم حاجز كدلي بساعات زي مالتيو نحنا بسكا حجيت بتي زكا المتن بوشت وشتي سبسلطانات ديو بستفل عليه سبات رخيبنا زاد اللي خجبوا أبونا ناخذونه بوشت خنرخبهم تاني هنا كان حجنيو نايتي كال إرتراون نايتهم كالوت محبرات بزحت محبرات كادجي فمو أبتي ناي بريس ريليس اللي حريق يالله فانكي بعد CPJ جوين جيروم بعد Human Rights Foundation جوين جيروم محبرة أبعاتات جوين جيروم بين كندا جوين جيروم بين إريتريا جوين جيروم بزحت أسمات في تأكدوا سوق أنتايو نزيخ تاين قنينا بعبيو أبغون نازل لسبك بيل براودر بعدو نتا حقي زفتا نتا حقي خنت مسرت جبرة مالتيو كنت زبالكو خيني ماغنتسكي أكت سالو يتفتيرو بيل براودر أبغون نالو إذا خاني أبكنا حتى أتوزبل ديكونا نبستفعل عليه عدتات نخنقتو نداسرحنا إنا نركب بساعات الزم على جزئيات أنا كندا قد أتيلا أو تقبلنا مالتها يكونن نبستفعل عليه عدتات نخيدار لنا أبستفعل عليه عدتات نخنقتهم داتا دالنا إنا نركب بساعات زي ناي كله إرترا وحاجة زاد الليو حدا انتايو زيوم غازيت انياتات زياتهم عالم تزنا وح غازيت انياتات تأثروا مالتيو على إسراء عمد the longest imprisoned journalists زيوم أو نمسكاتيو خلأي نجر دماني جبن كم تليت كا impunity سؤال كا بزمسلك أنا ولا حنت درخا قبل بلين أنا من قصتي موديلتي كجبري 5 إرترا عينت كم ليس الرحب لساعات زي نعون كلها نمرأي مالتيو زي حقتات زخاء خمت زبالكو خدمة بزحات عدتات أرقا كلها معبلات هاقرات بهالا ديمقراطيك هاقرات بهالا نزي حق زسلت زستوه نعوتا تأكيدنا كان بعل بيل براودر أبقون الناس لزلو كل ما عد أندقى حكوحنا بعد عدو خنقتو تدالينا لنا نعوك أندا سرحنا لنا أو تتوز بالقدة يكونا
تكتاتلዎ ዘለኹም መደብ ንመንግስቲ ኤርትራ ብሕጊ ማግኔትስኪ ክኽሰስ ብዛዕባ ዝግበር ዘሎ ፈተነ እዩ ተዛቲቲ ሜሮን ስጢፋኖስን ኢሳያስ ይስሐቅን እዮም ስለዚ ኣብዚ ሕጂ ክልተ ኣካላል ክልተ ወገናል ከሳስሎ ተኸሳስሎ ስለዚ ብንጹር ከሳስ መን ተኸሰስቲ ከመን እዮም ዝኾኑ ኣስማት ኣሎ ዶ ናይ ተኸሰስቲ ሜሮን ናይ ተኸሰስቲ ነቶም ጋዜጠኛታት ብምሉኦም ዳዊትን ንኩሎም ጋዜጠኛታት ክብል ከሎ ኣብኡ ጥራሕ ኣይኮነን ጠጠው ዝብል ብምሉእ ጠቕላላ ናይ ኤርትራ ዝግበር ገበና ንዕኡ እንኮላይ ናይ ጉዳይ ስደተኛታት ኣልዒልና ኢና ኣብቲ ነቲ ክሲ ክንምስርት ከለና ነቲ ኬዝ ክንሰርሖ ከለና ሽሕ እኳ ብሽም ዳዊት ተበጊሱ ምስ ይዕርኽቱ ተበለ ኣብኡ ጥራሕ ጠጠው ዝብል ኣይኮነን ናይ ብዙሕ ግህሰት መሰላት ናይ ኤርትራውያን ገሊፅናዮ ኢና ኣብኡ እንታይ ዓይነት ስርዓት ምዃኑ ክትገልጽ ትኾንካ ነዞም ጋዜጠኛታት እዚኣቶም ብሰፕተምበር 18 ብ2001 ሰፕተምበር 18 ተሒዞም ዝተኣሰሩ ኣብታ ቀናት እቲ ዝተኣሰሩ ጥራሕ ዘይኮነ ብድሕሪኦም ዝተኣሰሩ ጋዜጠኛታት ኣለዉ ብቅድሚኦም ዝተኣሰሩ ጋዜጠኛታት ኣለዉ ብሰንኪ እቲ ስርዓት ከኒና ዲክታተርሽፕ ምስኣተወ እንታይ ዓይነት ሓሰርን መከራን ወሪዱ ናብቲ ህዝቢ ስድሮኦም ንዓኣቶም እንታይ ወሪድዎም ደቆም እንታይ ወሪድዎም እቲ ስደት ብኸመይ ኣቢሉ እቲ ስደተኛ ካብ ብሰንኪ ስርዓት እዚ ናብያ ገጽኡ እንታይ ወሪድዎ ጉዳይ ሲና ልዕልናዮ ጉዳይ ሊብያ ዘሎ ልዕልናዮ ጉዳይ ዝኾነ ኩሉ እቲ ኣብ ኤርትራ ዝግበር ዘሎ ዝወረደ ግፍዕታት በቲ ስርዓት ኩሉ ተገሊጹስ ኣብቲ ኬዝ ተስኣትዩ ያዋ ሕጂ ንኣብነት ናብ ቤት ፍርዲ ክትከይድ ከለኻ ከሳስሎ ተኸሳስሎ ምሽ ስለዚ ሓደ ከሳሲ ተኸሳሲ እከለ ዝበሃል ከሲሰለኹ ክብል ኣነ እከለ በሃል ነዚ እከለ ዝበሃል ከሲሰለኹ እዩ ዝብል ኣይኮነን ስለዚ ኣብዛ ጉዳይ እዚኣ ከሳሲ መን ኮይኑ ከቐርብ ወይ ቀሪብሎ ተኸሳስቲ ኣስማቶም ዝርዝርዲ ወይስ ጥቕልል ብዝበለ እዮም ተኸሳስቲ ኮይኖም ዝቐርቡ ከመይ እዩ ደሎ ጥቕልል ብዝበለ ከምቲ ዝበልኩ ወከልቲ ናትና እዮም እዚ ንቤተሰብ ኢና ንውክል ኣቀዲምና ንኩሎም ቤተሰባት ፈቃደኛታት እዮም ኣዘራሪብና ማለት እዩ ካብ ዓመት ሒዝና ንረኽቦም ነርና ናይ ዳዊት ትሕዝ ጉዳይ ስለዝነበረ ነቶም ካልኦት ቤተሰብ ናይ እሱራት ነቶም ካልኦት ቤተሰብ እሱራት ዘሎም ጋዜጠኛታት ጥራሕ ዘይኮኑ ካልኦት እሱራት እንኮላይ በብሓደ ንረኽቦም ነርና እዚ ጉዳይ እዚ ክነልዕሎ ከምዚልና ብሽምኩም ከንዲልና ክስ ክንመስርት ደሊና ኣለና ሞ ፈቃደኛታት ዲኹም እንዳብልና ንብዙሓት ቤተሰብ ረኺብና ማለት እዩ ብዙሓት ቤተሰብ ሕራይ ኢሎምና ገሊኡ ቤተሰብ ከኣፈሪ ሒዱ ዋላ ብምንታይ ምክንያት ኣይፈልጥን ሕራይ ክንምለሰኩም ኢና ኢሉ ብኡ ዝጠፍእ ከዓ ብዙሕ ቤተሰብ ነይሩ ሕጂ ናቶም ወኪል ኮና ንሳቶም ጎሄድ ሕራይ ወክልትና ኩኑ ስለዝበሉ ብዙሓት እሱራት ተፀዊዖም ኣለዉ እታ ቀንዲ እታ ክስ ግን ብሽም ዳዊትን ብጾቱን ተባሂላ ንኽትኣቱ ኣብ መጨረሻ ተሰማሚዕና ማለት እዩ ምክንያቱ እታ መበገሲት ናይ ዳዊት ጉዳይ ስለዝነበረ እዛ ጉዳይ እዚኣ ብከባቢ 10 ዓመት ክሰርሕሉ ዝፀንሑ ከምቲ ዝበልኩ ናይ ቦክስስ ፋውንዴሽን ከምኡ ከዓኒ ሪፖርተርስ ዊዛውት ቦርደርስ ናይ ሽወደን ጨንፈር ነዚ ጉዳይ እዚ ንነዊሕ ዓመታት ዝፃዓርሉ ንሳቶም ንሕና ከዓ ከምናታቶም ሓገዝቲ ኮይና ተዘድልዮም ንዓኣቶም ዘይፈልጥዎ ነገራት ናይ ኤርትራ ጉዳያት ቤተሰባት ዝተፈላለዩ ነገራት ከነገርና ንሕግዞም ኣብዚ ጉዳይ እዚ ብዙሕ ክንሕግዞም ፀኒሕና ሓጊዝናዮም ከምዚ ኢሉ ኣቱ ሕጂ ኣሽማት ዘየለ ኮይኑ ንሳቶም ከምዚ ዝበልኩ ወከልቲ ናትና እዮም ወከልቲ ናይቲ ቤተሰብ እዮም ወከልቲ ናይቲ ውፅሪ እዮም ማለት እዩ እዚ ጉዳይ እዚ ከዓ ሕጂ ወኪል ናይ ኩሉ ኮይኑ ከዓ ራውል ዋለንበሪ ፋውንዴሽን ናይ ሂውመን ራይትስ ሒዝዎ ኣሎ ነዚ ጉዳይ እዚ ራውል ዋለንበሪ ፋውንዴሽን ድማ ናይ ጉዳይ ኤርትራ ነዚ ጉዳይ እዚ ናይ መጀመርትኦም ኣይኮኑን ናይ ማግኔትስኪ ኣክት ናይ እዚኦም ዊገርስ ናይ ደቂ በርማ ዝተፈላለዩ ክንምለሰና ኣብነታት ክንጠቀስ ክንምለሰና ስለዚ እዚ ራውል ዋለንበርግ ዝበሃል ማእከል ንስዩ ነዚ ከሳሲ ኮይኑ ዝቐርብ ዘሎ ብርግጽ ካልኦት ብድሕሪት ኣለዉ እዮም ዝሕግዝዎ ይኽትም ደለኺ ከም ከሳሲ ኣካል ኮይኑ ይቐርብ ዘሎ ግን እዚ ማእከል እዚ እዩ ተኸሰስቲ ኣለዉ ዶ ኣስማቶም ሕጂ ብጥቕልል ብዝበለ ላዕለዎት ሰበስልጣን መንግስቲ ኤርትራ ኢሉ ደሎ ኣስማት ዝርዝር ኣለዎ ዲ ወይስ ኣብኡ ከሎ ብጥቕልል ዝበለ ላዕለዎት ሰበስልጣን መንግስቲ ኤርትራ ተባሂሎም እዮም ተኸሰስቲ ክኾኑ ኣብቲ ኣብኡ ቁሩብ ትሪኪ እዩ ኣብቲ ናይቲ ሕግቲ እንታይ ዝብል ኣስማት ፀውዒ ዝብል ኣብቲ ስማት ብዝተኣኻለና መጠን ተሓተቲ ንብሎም ሰባት ኣለዉ ዝኣተውሉ ግን ብዓብኡ ግን ፕሬሲደንት መንግስቲ ኤርትራ ከይተረፈሎ ምክንያቱ ኣብ ዝተፈላለዩ እዋናት እዩ ኣብ ኢንተርቪዋት ይኹን ኣብ ገለ ይኹን
بزبحل في أبناء داويت بقل استزارب له ناي غازيتኛ دونالد بودستروم شودناوي يغيدونا بإرترا بإنترفيو أبزكبر له ساعات بزعبا ناي داويت يسا أن داويت يسا عين فتحونينا كم بعل داويت عينت كان يجيركا تحزم نحنا إنا نفلت إلو زملس الأوانا له سو بعبي تحتاتي منغستي إرترا خوينو بريسيدنت إرترا ناي تعدي خوينو هم ካልኦት ሰባት እንኳን ስጋዕ ካብቲ ኣብ ገዛኻ መጽዩ ዝኣሰረ ኸይተረፈ ክትጽውዕ ትኽእል ኢኻ ናይ ማግነትስኪ ቁርብ ንዕኡታት ከሸግረና ስለዝኽእል ንላዕለዎት ኢና ስጋዕ እዚ ሰዓት እዚ ሂብናዮም ዘለና ኣብቲ ኬዝ እቲ ኣድላይ ኮይኑ ክቐርቡ ምዝብሉና ግን ብዙሓት ኣስማት ኣዳሊና ኣለና ንዕኡ ነዊሕ ግዜ ጥፊእናሉ ኢና ማለት እዩ ስለዚ ክሳብ ሕጂ ግን ኣብኡ ተዘርዚሮም ዘለዉ መነመን እዮም ኣብ ሰዓት እዚ እዝንትን ክብለካ ኣይክእልን እቶም ጠባዓታት የፍቅዱለይ እንዲኦም ኣይፍቅዱልን ኣይፈልጠን ግን ከምቲ ዝበልኩ ፕሬዚደንት ኢሳያስ ተጠዊዑ ኣብኡ ከም ዘሎ ክሕብረክ ይኽእል ሓራይ ስለዚ ነዚ መን እዩ ዘተግብሮ መንግስቲ ካናዳ እዩ ዘተግብሮ ስለዚ ክሳብ ሕጂ ግን እወታ ናይ መንግስቲ ካናዳ ተረኺቡሎ ድዩ ገና ይስራሓሉ እዩ ዘሎ ገና ይስራሓሉ እዩ ዘሎ ግን ከምቲ ዝበልኩ ቅድሚ ምእታውና ግን ተስፋታት ስለዝነበረ ኢና ናብኡ ክነእትዎ በቂዕና ንሪኦ ጉዳይ እንድዩ ግን ብዙሕ ተስፋታት ኣትውዎ ኣብ ሰዓት እዚ ክንቅበሎ ንኽእል ኢና ዝበሉና ሰበስልጣናት ነይሮም ብኡ ምክንያት ከዓ ብናታቶም ተስፋ ኢና ናብ ካናዳ ክነእትዎ በቂዕና ማለት እዩ ኢሳያስ መቸም ከም ዝበልካዮ 3 ግዜ ኣብ ሽወደን ፈቲንኩም ኣይሰለጠን እዚ ዝኸውን ዶ ይመስለካ ተግባራዊ ዝኸውን ዶ ይመስለካ ክኸውን ዝኽእል ድዩ ኢሳያስ ኣነ ተስፋ ኣለኒ ከም ዝሰልጥ ግን እዚ ከዓ ብሓፂርስ ናይ ክኦም ጠበቃ ሕቶታት እዩ እሳቶም እቲ ቴክኒካሊ ትፈልጡ እቲ ናይ ሕጊ ግን ምናልባሽ ኣብ ካናዳ ቅበልዎ ኾኑ ብኡ ገይሩ ከዓ ናብ ካልኦት ሃገራት ከይድ ኸውን እዩ برجع خمسة تبليه زعل سلاد فتنا سايشلتنا نالباش بكندا جينا جين سلتنا خوني برجع تي من بارسس تقبل كاتو بداي مالتي نو بقى لجينا خنك على سلم على ما نزيم تأثيرهم دلو تمكرم باركن ملس مچم كساب حجي دارغا يسرح كمزلو يفتن كمزلو تسفا كمزلو هم تገልጹ ላይ ዘለهم ግን እዚ ማግኔቲክ አክት ዝበሃል ተፈቲኑስ ግብራዊ ተግባር ዝተራእየሉ ናይ ሃገራት ተመክሮ ወይ ናይ ካልኦት ቦታታት ተመክሮ አለዶ ሜሮን هو الله كمان يبدأ عمت زي أبل تشين إسران هذا بدك سوريا أكتيفيست أب جرمن زركبو نتوم ناي سوريا حلفتوت كمو كسر مسريتهم تعويتهم يم كمو ongoing case تكون دم بساعات زي جنا زي تودع جنب رح تسفاتات سلو ناي زنقوي جيريس الله بأمريكا الله أب كندا مالو نايدك برمالو أكتيفيست محزوتنا أمنستاتو بسيم بزين معكن زيناي راول والنبري ناي سبعة مثل تتابع معكن بعاتهم من كل أمساتهم represented دقن زلو فلوت كستايو كلاي بالبراودر بقولنا هلو خاني تي أكتتي سالو أسلت تفترة تي global magnetic act سالو يتفتيرو بعلوت magnetic سالو أسلت تفترة بزح تعرني سبن نخطره أزيو خد بيدقنا سبن أجهم أبكونهم على هون زود دايزة أنا نقول لها على سيم مساهم من دابل بزح ما أتقطعت وحكوا حذر له سبس لزغنا بخلوا وجنات تسفلني أنا كأوتي إلى أمن كتسفاقي قرتناها يتعوت كندا راح زي كنا نبستفعل عليها جرات سقعتنا أوتلونا كلنا هجرات كنفتن مهنا حد رفتو هو حجنا عملتنا يدق سوريا العكلية اللي أب جرمن جن ولو أنت توسنا ولو مرحتي أكل 5 جيرو قال ما لبست خسيس اللي يلون تفرده ولو سنة أنت توهبو دحر نعونا تستوسنا أب تكبر مو على الكحساب كندي تسفاز اللو مع الصيل وساني خوينو ترفع لكنات كل يخلده ميرو كله خيلن ديو جن أتليست تي مجاشا مخل كارب علوه هجنا خم أبنات كتأصلكي بقت متمالي ناي إرترا نوزع قدام منستر عثمان صالح أبزخت معنا شو استقال مزيو أخي بعد دالي غيدو نيرو إذا قدام تتكبيرو نيرو تزقون جن نبدأ عد خاطي مخالن كم أو أما خارناي بريسيدنت يمانه جبر ميكائيل ناب جرمن نيرو بقت مالي ما جاب زيرو أزور له حجي أخي بعتات يمانه جبر أب
የማነ ገብረአብ ትብል ዛሬታዋ አብዛ አኺባታት ይዳሉሉ አኺባታት ይገብሩሉ እጽዋ አኺባ እዩ ተመስኪታ አኻታቱ እዚ ነገራት እዚ ግን ንሳቶም ተናታቶም ፕሮፓጋንዳ ዓመት እንዳመጹና ኣብ ኤውሮፓ ድሌቶም ኣትዮም ድሌቶም ተዛሪቦም ድሌቶም ገይሮም ዝወጹ ዘሎ ንጥራሕ ከልኪልካዮም ከማን ሓደ ዓብ ነገር እዩ ገንዘብ እንድሕራሎም ኮይኑ ኣምሹር ኩላ ሃገርሲ ኣብ ዝተፈላለዩ ዓድታት ሰልለዋ ሰልዶም እንድሕር ፍሪዝ ጌርካ ክንቀሳቀሱ ዘይክእሉ ተኮይኖም ዓቅሎም ተጽበሎም ኣለኻ ማለት እዩ ምእንቲ ክንደይ ዝኾኑ ጋዜጠኛታት እዮም ብህይወት ተሪፎም ዘለዉ ከምቲ ዝበሃል 4 ደም 5 ጋዜጠኛታት እዮም ብህይወት ዘለዉ ባህሉ ማለት እዩ ካብቲ ግዜ ዝነበሩ ምእንቲ ዞም ሰባት እዚኣቶም እንድሕር ንነብሶም ስካዕ ከምኡ ዝወፅዑ ኮይኖም ኣብ ዝተፈላለዩ ዓድታት እንድሕር ብከምኡ ብሎክ ክትገብሮም ኮንካ ፈትኻ ከይፈትኻ ፀቕጢ ትገብረሎም ኣለኻ ዓቅሊ ጽበት ክህልዎም ማለት እዩ ከምቲ ዝደልይዎ ክገሹ ክወፁ ዘይክእሉ ተኮይኖም ገለስ ለውጥ እስከምፅእ ክእል እዩ ኢላ ኣምናነ ካው ዝተበገስናሉ እምነቱ ኸ ነዚ ጻዕሪ ዝንገብሮ ዘለና ማለት እዩ እዚ መደባይ ተዛዘመን ኣብ ናይ ጽባሕ ሰንበት ፈነወና ክቕጽልዩ ንምንያን ኣጋይሻን ነመስግን ላዕለዋይ ሰበስልጣን ሕብራት ሃገራት ኣብ ማእከላይ ኣፍሪቃ ኩነታት መነባብሮ ኣብ ወሓዝቲ ሩባታት ጫ ዝርከቡ ህዝብታት ንምግምጋም ኣብ ቀረባ ናብቲ ከባቢ በፂሖም ነይሮም ነቲ ጽዕብቶም ዝምልከት ጸብጻብ ወኪል ቪኦኤ ሞኪ ኤድዊን ክንደዜክ ካብ ሰሜናዊ ካሜሮን ማሩዋ ሰደዶ ሰራፍሳየ ከተቅርበያ ፍሉይ ወኪል ዋና ጸሓፊ ሕብራት ሃገራት ንማእከላይ ኣፍሪካ ፍራንኮ ላውሲኒ ፎል ከም ዝበልዎ ኣብ ዝሓለፈ 5 ኣዋርሕ በቲ ጅሃዳዊ ጉጅለ ቦኮ ሓራም ዝበጽሕ ዝነበረ ሓደጋ መቕናሱ እዮም ዝዛረቡ ዋና ጸሓፊ ሕብራት ሃገራት ኣብቶም ቦኮ ሓራም ብንቕሓት ይንቀሳቐሰሎም ዝነበሩ ከባብታት ዘሎ ማሕበረሰብ ዘለውሉ ኩነታትን ዘድልዮም ነገራትን ክግምግሙ ከም ዝለኣኽዎምን ከምኡውን ውድብ ሕብራት ሃገራት ኣብቲ ከባቢ ቀጻልነት ዘለዎ ሰላም ንኸዓስል ኣንጻር እቲ ኣኽራሪ ጉጅለ ኣብ ዝግበር ቃልሲ ካብ ብርክት ዝበላ ሃገራት ዝተዋጽኡ MNJTF ተባሂሉ ዝጽዋዕ ግብረ ሓይሊ እቲ ዞባ ንምሕጋዝ ንማሕበረሰብ ዓለም የተሓባብር ምህላው ኣብ ጉዕዞኦም ንካሜሮን ሓዊሱ ቻድ ናይጄሪያን ኒጀርን ዝበጽሑ ኮይኖም ኣብ ዳግመ ህንጸት ድሕንነት ዝጠመተ ገምጋም ምክያዶም እዮም ዝገለጹ ፎል ንቤኒን ሓዊሱ እተን 4 ሃገራት ንMNJTF ወተሃደራት ዘዋጻአየን ፕሮግራም ልምዓት ሕብራት ሃገራት ካሜሮን ናይጄሪያን ቻድን ዘራኽቡ ሰብናውትን ዝንቀሳቐስሎም መገድታት ክሃንጹ ገንዘብ ኣብ ምትእኽኻብ ከም ዝርከቡ ዝሓበሩ ፎል UNDP ብወገኑ ነበርቲ ተኸባቢ ኣግራብ ከተኽሉ የተባብዖም ኣሎ ኢሎም ትካል ስደተኛታት ሕብራት ሃገራት ተመዛበልቲ ናብ ከባቢኦም ክምለሱ ዝጠፍኡ ሰነዳቶም ከም ወረቐት ልደቶም ዝኣምሰሉ ተመሊሶም ከዳልውን ኣብ ስራሕቲ ንግዲ ክዋፈራን ዝደልያ ደቂ ኣንስትዮ ልቓሕ ገንዘብ ብምሃብ የተባብዕ ምህላው ይገልጹ ከም ሓበሬታ ውድብ ሕብራት ሃገራት ኣብ ወሓዝቲ ሩባታት ቻድ ዝነብር ልዕሊ 40 ሚልዮን ካብ ዝኾን ህዝቢ እቶም ዝበዝሑ ኣብ ኣዝዩ ዝተሓተመ መነባብሮ ዝርከቡን መበገሲኡ ድማ ሓደጋታት ቦኮ ሓራም ምዃኑ እዩ ዝሕብር ምስ ቻድ ኣብ ዝዋሰን ከባቢ ኣብ መሓዳሪ ሰሜናዊ ግዝኣት ካሜሮን ዝኾኑ ምድጂያዋ ባክሪ ሰላማውያን ሰባት ረድኤት ከም ዘድልዮም ብምግላጽ ሰበስልጣን ካሜሮንን ውድብ ሕብራት ሃገራትን ዝከኣሎም ክገብሩ ሓቲቶም l'activité économique était au ralenti le corridor ንዓሰርተ ዓመታት ብቦኮ ሓራም ይወርድ ዝነበረ ቅልውላው ዛሕቲሉ ዝነበረ ቁጠባ ኣብዞም ዝሓለፉ 5 ኣዋርሕ ክንቀሳቐስ ጀሚሩ ምህላውን ነጋዶ ብናጽነት ኣቑሑቶም ሒዞም ኣብ መንጎ ካሜሮን ናይጄሪያን ቻድን ክመላለሱ ይረኣዩለው እዮም ዝበሉ ንሶም ወሲኾም ዋላ እኳ ዝሓደ እንተመሰለ ምስ ናይጄሪያ ኣብ ሰሜናዊ ዶብ ኣንጻር ግብረ ሽበራ ዝቃለሱ ዘለው ሰራዊት ካሜሮን ሰላማውያን ሰባት ካብቶም ጀሃዳውያን ንዝብገዝ ጥቕዓት ንምክልኻል ኣብ ሓለዋ ከም ዝርከቡ እዮም ሓቢሮም መንግስቲ ካሜሮን ንዳግመ ህንጸት እቲ ከባቢ $300 ሚልዮን ዝመደበ ኮይኑ ኣብ ገለ ኣንጻራዊ ሰላም ዝዓሰለለን ከባብታት ህንጸት ኣብያተ ትምህርቲ ኳዕቲ ጎዳጉድማይ መሐለው ጽሬትን ብደርዘን ዝቁጸሩ መደብራትን ንግድን ሆስፒታላትን ምጅማሩ ይገልጽ ካብ ካሜሮን ናይጄሪያን ቻድን ዝተኣኻኸቡ ሰበስልጣናት 8 ጥቅምቲ ኣብ ርእሰ ከተማ ካሜሮን ያውንዴ ተራኺቦም ቦኮ ሓራም ንዘዕነዎም ከባብታት ብሓባር ንምህናጽ ተሰማሚዖም መራሒ ቦኮ ሓራም ዝነበረ አቡበከር ሻካው ኣብ ዝሓለፈ ወርሒ ጉንበት ድሕረ ምሟቱ ቀስ በቀስ ሩባታት ቻድ ናብ ንቡር ይምለሱ ምህላዎም ሰበስልጣናት ይዛረቡ ይኹን እምበር መበረኻት ኣልቦ ስራሕ
منأسيت خبابي نبتهم جهاداوين زت خباب رجلتات كتنبرو كجددوم يخليو زبل سقعات اللوم سمعتنا نلوم زبلنا يمدب أبزازي من لنا صباح سنبت قبل نراخب دحن حدرو